ንወለደይ ኣነ ጥራሕ እየ ውላዶም። ክልቲኦም ኣቦይን ኣደይን ብጡረታ ዝመሓደሩን ብዕድመ ድፍእ ዘበሉን እዮም። ሕሉፍ ታሪኽ ወለደይ ከዘንትወልኩም። ክልቲኦም ናይ ሃገር ወታደራት እዮም ነይሮም። ኣብ ቃልሲ ህይወት ድማ ተፋሊጦም። ብምቅርራብ ነዊሕ ዓመት ብፍቕሪ ድሕሪ ምጽናሕ ካብ ወታደራዊ ህይወት ወጺኦም ሓቢሮም ምንባር ቀጸሉ። ንዓይ ምስ ወለዱ ካሊእ ክወልዱ ኣይከኣሉን። እቲ ቀንዲ ምኽንያት ድማ ኣደይ ኣብ ውትድርና ዓለም እናሃለወት ኣብ ከባቢ ማህፀና ብዘጋጠማ መውቃዕቲ ንዝተወሰነ ዓመታት ከይወለደት ጸንሐት። እቲ ሕክምና ኣብ ውሽጢ ዓዲ ክወሃብ ስለ ዘይኽእል ኣብ ደገ ወጺኣ እንድሕር ደኣ ዘይተሓኪማ ክትወልድ ከም ዘይትኽእል ይንገራ። ይኹን እምበር ደገ ወጺኣ ንኽትሕከም ዓቕሚ ይኹን ሓገዝ ኣይረኸበትን። ኣደይ ክትወልድ ብዘይምኽኣላ ኣቦይ ኣይተፈለያን፣ እኳ ደኣስ ሓቢሮም ውላድ ዘይብሎም ኣብ ሓዳር ብፍቕሪ ንነዊሕ ዓመታት ጸኒሖም እንትነብሩ ከለዉ ሓድሽ ብስራት ሰምዑ። ዝኾነ ናይ ማህፀን ጸገም ዘለወን ደቂ ኣንስትዮ ብሓገዝ መልክዕ ክሕክሙ ኢሎም ካብ ደገ ዝመጹ ሓኻይም ነበሩ። ነዚ ናይ ምሕካምን ምድሓንን ተስፋ ስኢናትሉ ዝጸንሐት ኣደይ ድማ እዚ ምስ ሰምዐት ተስፋ ገይራ ኸደት። ሙሉእ ሕክምና ተገይርዋ ድማ ናይ ምውላድ ዕድል ክህልዋ ከም ዝኽእል ተነጊርዋ። ሕክምናኣ ወዲኣ መጸት። ድሕሪ 2 ዓመታት ድማ ንዓይ ክትወልድ ከኣለት። ይኹን እምበር በቲ ዝበጽሓ ኣካላዊ ማሕሰይቲ ንብዙሕ ዓመታት ሰኣን ሕክምና ካብ ምውላድ ተኸልኪላ ስለ ዝጸንሐት ዕድሚኣ ድፍእ ኣቢላ ስለ ዝነበረት ካሊእ ውላድ ክትደግም ዕድል ኣይረኸበትን። ተፈጥራዊ ዕድመ ጓል ኣንስተይቲ ውላድ እትልግሰሉ ዕድመ ብኣይ ተኸንበተ። ንዓይ ሓንቲ ጓላ ጥራሕ ድማ ሒዛ ተረፈት። ብኸምዚ መልክዕ ድማ ኣብ ኣጋ እርጋኖም ክወልዱ ንኽኣሉ። ክልቲኦም ወለደይ ካብ ገድሊ ዓለም ጀሚሮም ክሳብ እዚ ዕድመ ብፍቕሪ እዮም ዝነብሩ። ወለደይ እዚ ዝኣክል ሃፍቲ ከውርሱን እዮም ኢለ ኣይጀሃርን። ይኹን እምበር ጽኑዕ እምነት ወኒነ ክነብር ዘኽእል ስብእና ተጎናፊጸ እየ ዓብየ። ትኽክል ልዕሊ ማንም ውርሲ ቅንዕናን ፍቕርን ወዲ ሰብ እዩ ዘድሊ። ኣብ ገዛ በይነይ ሓው ይኹን ሓፍቲ ስለ ዘይብለይ ኣብ ትምህርቲ ዝረኽቦም መሓዙተይ ኣዝየ ዝናፍቖምን ዘኽብሮምን ዝነበርኩ። ብዙሓት ደቂ ኣንስትዮን ደቂ ተባዕትዮን መሓዙት ድማ ነይሮምኒ። ንወለደይ ብሕታዊት ውላዶም ስለ ዝኾንኩ ብዙሕ ካብ ቅድሚ ዓይኖም ክፍለይ ይደልዩንን ሕርፋንን ድሌት ውላድን ዝነበረ ኣደይ ሓደን ከምዘየለ ክልተ ድማ ዳርጋ ሓደ እንዳበለት ሓንቲ ውላድ ብምዃነይ ትምስል ነበረት። ኣነ እውን ካባይ ወጻኢ ግልጽ ኢሎም ዝርእይዎ ካሊእ ውላድ ስለ ዘይነበሮም ነብሰይ ኣሚነ እግረይ መሊአ ኣይገድፎምን ዝነበርኩ። ካብ ዝኸድክዎ ቀልጢፈ እየ ዝምለስ። ከም ብዙሕ ዓመታት ዝተፈላለና ድማ ደገ ውዒለ እንትኣቱ ብናፍቖት ይስምዓኒ። ወለደይ ሓንቲ ውላዶም ክወልድ ክዘምድ ገዛና ብውላድ ተመሊኡ ጽምዋ ክንሰዕሮ ናይ ኩሉ ግዜ ትምኒቶም እዩ። ይኹን እምበር ኣነ ግን ምንም ዝሓሰብኩሉ ጉዳይ ኣይነበረን። ወለደይ ተመርዔ ንኽወልድን ምስ ዝሓሸ ሰብ ናብራ ክምስርት ከም ዝምሕጸኑኒ ይሓቱኒ ነይሮም። ኣነ ግን እቶም ንሓዳር ዝጥይቑኒ ሰባት ሃፋትም ስለ ዝኾኑ ደኣ እምበር ቅድሚኡ ርክብ ስለ ዘይነበረና ምስ ዘፍቅሮ ክኾነለይ እየ ዝደሊ ዝነበርኩ። ሽዑ ግን ገና ብፍቕሪ ዝቃረቦ ወዲ ኣይነበረንን። ዋላ እኳ ንሳቶም ከም ዘፍቅሩኒ እንተነገሩኒ ኣባይ ግን ዝተፈለየ ስምዒት ስለ ዘይነበረ ስቕ ኢልና ከም መሓዙት ንቕጽል ነይርና። ወለደይ ዕድመ ልክዖም ግዜኦም ንሃገሮም ዘወፈዩ ጀጋኑ እዮም። ዘሕለፍዎ ጀግንነትን ሓርበኝነትን እንትነግሩኒ ድማ ኣመና ይግረም። ሎሚ ኸ ከምቲ ናይ ቀደም ሰብ ጽንዓትን ሓቅን ኣሎ ዶ ኢለ ምስ ውሽጠይ ይመራመር። ግን ድማ ናይ በይነይ ሓሳብ ኣይኮነን። ኣብዛ ዓለም ክንነብር ከለና እቶም ናይ ቀደም ኣያታትና ደኣ እምበር ሎምስ እንታይ እምነት ኣሎ ክበሃል እየ ዝሰምዕ። ኣነ እውን ክሳብ ዝተፈለየ ነገር ዘጋጥመኒ ውሽጠይ በየናይ ኣንፈት ምህላው ኣይተረዳእኹን ጸኒሐ። ብዙሕ ሰብ ከምዚ ክብል ይሰምዕ። ብዛዕባ ጽንዓት፣ እምነትን ፍቕርን ብዙሕ እዩ ዝዕለል። ከምዚ ዝብሉ ሰባት እውን ኣለዉ። ኣብዚ ሕዚ እዋን እኮ ፍቕሪ የለን። ሎሚ ዶ ፍቕሪ ኣሎ እዩ? ብምኽንያት ምቅርራብ ደኣ እምበር ብቕኑዕ ልቢ ተፋቲኻን ኣፍቂርካን ጥቕሚ መሰረት እንተዘይገይሩ ማንም ሰብ ዝገድፎ ኣይኮነን። ግን ድማ እዚ ተገንዚብኩም ፍቕሪ የለን እትብሉ ዝነበርኩም ሰባት ሕዚ ሓሳብኩም ክትቅይሩ ትኾኑ ኢኹም። ኣነ እውን ዕድመይ ግዳ ኣኺሉ ኣእምሮይ ሰብ ግዲ ክመርጽ ደልዩ ንልበይ ሓደ ነገር ኣቐበሎ። ልበይ ድማ በቲ ኣእምሮይ ዝሃቦ ተቐቢሉ ከየመዛዘነ ክሻቐል ጀመረ። ኣነ እውን ዕድመይ ኣኺሉ ኣእምሮይ ሰብ ግዲ ክመርጽ ደልዩ ኮይኑስ ንልበይ ሓደ ነገር ኣቐበሎ። ልበይ ድማ በቲ ኣእምሮይ ዝሃቦ ተቐቢሉ ከየመዛዘነ ክሻቐል ጀመረ። ሓደ እዋን እዩ ሃንደበት ምስ ዘይፈልጦ ሰብ ብምርኣይ ጥራሕ ናብ ከቢድ ናይ መዓሙቕ ፍቕሪ ጥሒለ ሰጢመ ተረፍኩ። ዋላ ኣብ ዓብዪ ፍቕሪ ኣትየ ክወጾ እንተደለኹ ዘይተጸበኽዎ ኣብ ባሕሪ ልበይ ዝጸንሐ ረግረግ ኣእጋረይ ኣጽኒዑ ብምሓዝ ንኸይወጽእ ጸሚዱ ኣብኡ ኣትረፈኒ። ናብዚ መዓሙቕ ፍቕሪ ካብ ዝጥሕል ብዙሕ እየ ገይረ። ኣብዚ ናይ ጦርነት ፍቕሪ ተሸኒፈ እንትንፈራገጥ ሪኡ ከድሕነኒ ዝፈተነ ግን ኣይነበረን። ከምዚ ኢለ ድማ ዓመታት ሓሊፉ። እዚ ናይ ውሽጢ ስቓይን ዛንታይን ከካፍለኩም እቲ ዘጓነፈኒ ከምዚ እዩ። ልበይ ናይ መጀመርታ ዝተሰበረትሉ እዋን እዩ ዝነበረ። ሓደ ክረምቲ ከምቲ ኩሉ ግዘ ናይ ሓጋይ ትምህርቲ ተወዲኡ ተዓጽዩ ስለ ዝነበረ ትምህርቲ ክሳብ ዝጅመር ካብ ኣብ ገዛ ተዓጽየ ኮፍ ኢለ ዝውዕል መሕለፊ ግዘ ክኾነኒ ኢለ ብምሕሳብ ንእሽተን ሰሪሐ እውን ንዕለታዊ ረብሓ ዝጥቀመሉ ስራሕ እዩ ኢለ ዝኣተኽዎ እዩ። ኣብቲ እዋን ኣብ ሓደ እንዳ ፑል ተቖጺረ እንዳሰራሕኹ ኣብ ዝነበርኩሉ እዋን እዩ። ኣብኡ ዝመላለስ ዝነበረ ሓደ ወዲ ኣይ ሰሙን ኣይ ወርሒ ወዝቢ ንሱ ብዘይተረድኣኒ መንገዲ ብፍቕሪ ዓይኒ ክጥምቶ ጀመርኩ። ቅድሚኡ ርእየዮ ኣይፈልጥን። ኣብኡ እየ ንመጀመርታ ግዘ ዝረኣኽዎ። ዋላ እኳ ምንም ናይ ምዝርራብ ዕድል እንተዘይነበረና፣ ኣነ ግን ካብ ምፍታውን ምፍቃርን ሓሊፈ ኣምለኽክዎ። ልበይ ብዘይፈለጥክዎ ስምዒት ተመልአት። ይኹን እምበር ስምዒታት ልበይ ቃላት ኣውፂኤ ክዛረቦ ኣይከኣልኩን። ቃላተይ ንውሽጢ ተዋሒጦም ሰጢሞም ተረፉ። ኣፈይ ተለጒሙ ምዝራብ ኣበየኒ። ክዛረብ ኢለ ይኸይድ፣ ግን ድማ ሓሳባተይ ተበታቲኖም ይጠፍኡ። ዝብሎ ይስእን። ኣብ ቅድሚኡ ደው ኢለ ይተርፍ። ልበይ እንትዛረብ ከንፈረይ ተሓቲሙ ስቕ ይብል። ኣብ ውሽጠይ ዘሎ ሓሳብ ኣውፂኤ ኣፈይ ምዝራብ ከልአኒ። መልሓሰይ እውን ምዝራብ ዘይኽእላ ኾና። ኣብቲ እንዳ ፑል መሓዙቱ ስሙ ክጽውዕዎ ምስ ሰማዕኹ ኣብ ማሕበራዊ ሚድያ ብምእታው ብሽሙ ክእልሾን ክጽሕፈሉን ንበይነይ ዝስምዐኒ ዝነበረ ቃንዛ ውሽጢ ልበይ ከም ነቐዝ እናበልዐ ከም ዝደረቐ ኦም ከውድቐኒ ዝቐረበ ፍቕርን ንእኡ ዘለኒ መማረፂ ዘይብሉ ፍትወትን ክገልጸሉ ፈተንኩ። እንተ ንሱ ግና ብዘይተረድአኒ ምኽንያት ኣብ ማሕበራዊ ሚድያ ብሎክ ገይሩኒ። ኣነ እውን ብልሳነይ ክገልጸሉ ዘይከኣልኩ ፍቕረይ መሊሰ ብመልእኽቲ ቴክስት ገበርኩሉ። ሕዚ እውን ኣብ ልበይ ዝተደጎለ ናይ ፍቕሪ ጓህሪ ንኸይወፅእ ዓፊኑ ብምሓዝ ብሎክ ምግባሩ ቀጸለ። ንኽፋለጦን ንኽቐርቦን ዝነበረኒ ዕድላት ብምሉኦም ብስቕታ ዓጸዎም። እዚ ስቕትኡ ግን ኣነ ካብኡ ክርሕቕ ኣይገበረንን። ዝበለጸ ፍቕሪ ኣብ ልበይ ውሽጢ ሱር ሰዲዱ ኣሳሰረኒ። ዘይሓልፍ ፍቕሪ ኮይኑኒ፣ ዘይሓልፍ ምኽንያት ንኽኸውን ኢለ ስሙ ኣብ ቆርበተይ ተወቂጠ ኣስፈርክዎ። ንሱ ዋላ እንተዘይፈለጠ፣ ኣነ ግን በብመዓልቱ ኣብ ዝሪኦን ኣብ ዘስታውሶን ልበይ ነባሪ ማሕተም ገይረ ኣስፈርክዎ። ካብታ ዝረኣኽዎ ዕለት ጀሚራ ህይወተይ ኣብ ናቱ ዙርያ እትሽክርከር ኮነት። ካሊእ ወዲ ናብ ህይወተይ ክኣቱ ኣየፍቀድኩን። ንፍቕሪ ዝሓቱኒ ኩሎም ኣወዳት ይቕሬታ ኣፍቃሪ ኣለኒ ብምባል እየ ዝመልሶም። እቲ ኣነ ዝብሎ ዘለኹ ኣፍቃሪ ግና ንዓይ ዘይፈልጠኒ፣ ኣብ ልበይ ውሽጢ ጥራሕ ዝነገሰ ንጉስ እዩ። ልምዲ ዝኾነኒ ሓደ ነገር ኣሎ። ቀትሪ ሓሊፉ ምሸት እንትትካእ ኣእጋረይ እንተይኣዘዝክወን ናብቲ ዘፍቅሮ ወዲ መንደር ሒዘናኒ ይኸዳ። ዕላማይ ሓደ እዩ። ብርሑቕ ናይ መብራህቲ ባና ኣብ ዝባን ኣፍቃሪየይ ክበርህ እሞ ጽላሎቱ እኳ እንተዝርኢ፣ ብርሑቕ ኮይነ ድምጹ እንተዝሰምዕ ይብል። ነታ ምሸት እኳ ጸረ ቃንዛ ይኾነኒ ኢለ ይሓስብ። እንተርእየዮ ንዓይ እኹል እዩ። ኣብዛ ምሸት ዝጀመርክዎ መንገደይ ጠጠው ከብል ኣይከኣልኩን። ሎሚ ሎሚ ግን ምፍቃረይ ምሽጥር ኣይኮነን። ንሱ እውን ፈሊጡ፣ ኣዕሩኽቱ እውን ፈሊጦም እዮም። ግን ስቕ ኢሎም እዮም ዝርእዩኒ። ኣነ እውን ኣለኹ ብናይ ባዕለይ ቃል፣ ብናይ ባዕለይ ፍቕርን እስርቲ ፍቕሪ ዝገበረኒ ተስፋ ውሽጢ ኮይነ ንባዕለይ ዝኣተኽዎ ቃል ኣሎ። ክሳብ ሓዳር ዝገብር ክጽበዮ እየ ዝብል እዩ። እታ መዓልቲ እንትትመጽእ ናተይ ናይ ተስፋ በሪ ይዕጾ ማለት እዩ። ክሳብ ሽዑ ግን በዚ ናይ ፍቕሪ ስቓይ እንዳተሳቐኹ ይጽበ። እዚ ናይ ፍቕሪ ቤት ማእሰርቲ ግን ከመይ ገይረ ክሰብሮ? ካብዚ ስቓይከ ከመይ ኢለ ክወጽእ? ናይ ወለደይ ጭቕጭቕ እውን ኣመና ጸሊኤዮ እየ። ንሓዳርን ናብራ ዘጽልእ ሓሚማ እያ ብማል ፈቖዶ ጸበል ኣገዲዶም ሒዞምኒ ይኸዱ። ብጸበል ዝድሕን ሕማም ፍቕሪ እንተዝህሉ ነይሩ ግን ባዕለይ መሪሐዮም እየ ክኸይድ ነይረ። ግን ኣይኮነን። ሕማም ከም ዘይብለይ ከእምኖም፣ ኩሉ እቲ ዝደልዮ ድማ ሓደ መዓልቲ ከም ዝኸውን ከረድኦም እንተፈተንኩ፣ ክርድኡኒ ይኹን ክሰምዑኒ ኣይከኣሉን። ኣመና ጨኒቑኒ ኣሎ። ወለደይ ንዘምጹለይ ንዘይኣመንኩሉ ሰብ ተዓሚተ ዶ ክምርዖ? ዋላ ድማ ሕራይ ድዩ ክብለኒ ዋላስ ክነጽገኒ ከይፈለጥኩ ነዚ ብኹሪ ፍቕሪ ልበይ ክጽበ ዕድመይ ከሕልፎ? ርእይቶኹምን ሓሳብኩምን ክተብርሁለይ ብምሕሳብ እየ ነዚ ውሽጠይ ዝፈጠሮ፣ ልበይ ድማ ንበይኑ ዝሰተሮ ምሽጥር ዘካፍለኩም ዘለኹ። ብቐረባ ኮይኑ ሓሳበይ ዝርድአለይ ምስ ሰኣንኩ እየ ናብዚ ሚድያ ብምውጻእ ማዕዳ ንምርካብ ዝመጻኹ። ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ፣ ከንብቦ እየ።